ይቕፅል ኣሎ ናብ መጨረሽታ። ኣላ፣ ከምኡ እንዳበለ እዩ ዝኸይድ። እቲ ዕድሜና እውን ከምኡ እንዳበለ ይኸይድ ኣሎ ማለት እዩ። ስብሓንላህ። ጠይብ ሸኽ መሓመድ፣ ካብቲ ዝሓለፈ ድሩሳት ዝነበረ፣ ብፍላይ ኣብዛ ናይ ረመዳን ክንዘራረብ ከለና ነገራት ኣልዒልና ዝተዛረብናዮም ኣለዉ፣ ግን ምናልባት ከነልዕሎም ዝግባኣና ሓደ ሓደ ነገር ክህልው ይኽእል። ብፍላይ ድማ ኣብ ኣቆልዑት፣ ትሕቲ ዕድመ ክንብሎም ንኽእል። ረመዳን ኣብ ሃገርና እውን ብቆልዕነት እዩ ሰብ ዝዝክሮ። ነቲ ረመዳን ቆልዓ እንከሎ ዝነበሮ ጉዳይ ከለ ዝክር እዩ። እንታይ ኢና ክንገብር ዘለና ኣብ ልዕሊ እዞም ኣቆልዑት ነቲ ረመዳን ኣዕርዮም ክፈትውዎ ምእንታን፣ ከፍቅርዎ ምእንታን፣ ክዝክርዎ ምእንታን ሲ እንታይ እንታይ ክንገብር ግባእ ማለት እዩ? ብኸመይ ዓይነት ተርቢያ ብፍላይ ኣብ ረመዳን ክንርብዮም ኣለና? بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على نبينا محمد وعلى آله وصحبه أجمعين. ክቡራት ኣሕዋትን ኣሓትን፣ ክቡራት ኣሕዋትናን ኣሓትናን ኣስላም ኣብ ዝተፈላለየ ሃገራት ዘለኹም፣ ሰላሙ ላሂ ዓለይኩም ወራሕመቱሁ ወበረካቱ። ዓለይኩም ሰላም። እምበኣርከስ ብዛዕባ ናይዚ ጉዳይና ሎማዓንቲ፣ ጠብዓን ኣነ እዛ ሰብ ፍልጠት ሕተቱ ትብል ወላ ደስ ኣይትብለኒ። ኣነ ያኒ ኣብ ፍልጠት ድሩት፣ ያኒ ውሑድ ፍልጠት እዩ ዘለኒ። ፈስኣሉ ኣህለ ዚክር። ንሕና ደሓን፣ ንሕና ኣነ ናይ ነብሰይ ክዛረብ፣ ኣነ እቲ ፈታዋ ናይ ዑለማእ፣ እቶም ዓበይቲ ዑለማእ ፈትዋ ክህቡ ዝግባእ ናቶም ደኣ ዘመሓላልፍ እምበር፣ ኣነ ባዕለይ ፈትዋ ዝህብ ሰብ ኣይኮንኩን። ኣነ ብቑዕ ኣይኮንኩን ነዚ ፈትዋ ክህብ። ግን እቶም ዑለማእ ረቢ ኸይር ይሃቦም፣ እቶም ናይ ቀደም ወናይ ሕጂ ዘለዉ ኩላቶም ኣብ ዝተፈላለየ መድረኻት ኣውሪዶምልና ስለ ዝኾኑ እቲ ፈታዋ፣ ንሕና ካብኡ ጭልፍ ኣቢልና ናባኹም ነመሓላልፍ ማለት እዩ። ስለዚ ንሕና ናይ ዘተ ናይ ዕላል ጉዳይ ደኣሉ እምበረይ፣ ንሕና ፈታዋ ክንህብ ኣይኮናን። ጠይብ፣ ብዛዕባ ናይ ኣቆልዑት፣ ጠብዓን ክንፈልጥ ዘለና፣ ድኾነ ሰብ ድኾነ ነገር እንድሕር መለማመዲ ደይገበርካሉ፣ ብንእሽትኡ ከሎ ክትልምዶ ኢልካ እንድሕር ደይትፍትን ኮንካ፣ ምስ ዓበየ ነዚ ነገር እዚ ክገብሮ ያኒ ወይ ክገድፎ እዩ ወይ ድማ ከቢድ ኮይኑ ክረኣዮ እዩ። ስለዚ ዳኢመን ንቆልዓ ብንእሽትኡ ከሎ መለማመዲ ኢኻ ትገብረሉ። መለማመዲ ድማኒ ኣብ ድኾነ ህዝቢ ኣስላም ተሪኢኻ ብዝተፈላለየ ዓይነት ኣሎም ንመለማመዲ፣ ከምኡ ገይሮም እንዳተጠቀሙ ብሎ። ሕጂ ንሕና ጥራሕ ንኸንልምዶም ጥራሕ ኣይኮነን ዘሎ እቲ ጉዳይ። እቲ ምልማድ ኣሎ፣ ወኸነፍትዎም ኢና ድማ ነዚ ጉዳይ እዚ። ናይ ምልማድ ጉዳይ ተኾይኑ ዝተፈላለየ ዓይነት ኣሎ፣ መንገዲ ኣለዎ። ቀዳማይ ንቆልዓ ንእሽተይ ከሎ ደሓን ዋላ ክሳብ ዙህሪ ክሳብ ዓስሪ ጹም ትብሎ። ያኒ ንኽለምድ ምእንታን። ማለት ሲ ኣክንዲ ብሓደ ስጉሚት ካይኸውን፣ ያኒ ክልተ ሰለስተ ስጉሚት እናገበርካ ከምኡ ጌርካ ተልምዶ። ሎም ኣብዘን ሰለስተ ኣርባዕተ መዓልቲ፣ ኣብዘን 10 መዓልቲ፣ ፍርቂ መዓልቲ ጼምካ፣ ማሻ ኣላህ ነፊዕካ ኢልካ ተመስግኖ፣ ትውድሶ፣ ትተባብዖ። ሕራይ እንታይ ይመስለካ ጽባሕ ሙሉእ መዓልቲ ትጾምካ ኢልካ ድማኒ ትፍትኖ። ከምኡ እናበልካ ተለማምዶ። ኣሰለፍ ሳልሕ፣ ኣሰሓባ ረዲየላሁ ዓንሁም፣ እዚ እኳ ቅድሚ ፈርዲ ናይ ጾም ካይመጸ ከሎ፣ ኣብ ናይ ዓሹራ፣ ሕጂ እንታይ ይገብሩ ነይሮም? ንደቅና ነጹሞም ነይርና። እንድሕር ጠምዮም ገለ ርኢናዮም ድማኒ ተኣሽሙ ከምዚ መጻወቲ፣ ብልዕህን በዚ ተኣሽሙ ብጡጥ ዓይነት ወይ ብተኣሽሙ በዚ ሊፍ ዓይነት፣ ከምኡ ገይሮም መጻወቲ ገይሮም የጻውቶም፣ ማለት ሲ የዘናግዕዎም ነይሮም። ከምኡ እንዳገበሩ የረሳስዕዎም ማለት። ምሉእ መዓልቲ የጽምዎም ነይሮም። ሕጂ ኣገባብ ናይ ምልማድ ደሓን እዩ፣ ቀሊል እዩ። ወላዲ ከምኡ ገይሩ ንውላዱ ከልምዶ ይኽእል እዩ። ግን እቲ ጉዳይ፣ ቀንዲ ጉዳይ ዘሎ፣ እዚ ቆልዓ እዚ ነዚ ነገር እዚ ክለምዶ ከሎ እንዳፈተዎ ክለምዶ ኣለዎ። ወቀንዲ ድማኒ ምእንቲ ነዚ ነገር ክቕበሎ ድማኒ ክፈትዎ ኣለዎ። እንድሕር ፈትይዎ፣ ወላ ጠምዩ ከሎ እውን ክጽመም እዩ፣ ቀስ ኢሉ ክለምዶ እዩ። ርኢኻ ኣለኻ? ግን መጺኻ እንድሕር ክትጸቕጦ ኮንካ ቆልዓ ክትጸውም ኣለካ። እንታይ እዞም ቆልዑ ትሪኦም ኣለኻ፣ ጾሙ ደሎ፣ ከምኡ ክትብሎ ከለኻ ተጽልኦ ኣለኻ። ላ። ሕጂ እስኻ ከተፍትዎ ኣለካ። ከመይ ኢልካ ከተፍትዎ? ቀዳማይ ነገር እዚ ጉዳይ እዚ ረብል ዓለሚን ይፈትዎ ከም ምዃኑ፣ እዚ ጉዳይ እዚ ንረብል ዓለሚን ንእዘዞ ከም ምዃንና ከነምህሮ፣ እቲ ጉዳይ ጥምየትን ጽምኣትን ጥራሕ ከም ደይ ምዃኑ ከነርድኦ ኣለና። ያኒ እዚ ወሲላ ደኣሉ፣ መንገዲ ደኣሉ እምበሪ እሱ ይኮነን እቲ ቀንዲ ረብል ዓለሚን ደልይዎ ዘሎ። ምእንትን ኣብቲ ላዕሊ ደረጃ ናይ ኢማን ክንበጽሕ ኢልና ኢና ንጸውም ዘለና ኢልካ ተልምዶ። ሕጂ ርኢኻ ኣለኻ፣ እዚ ኣብ ናይ ጾም ከምኡ ኢልና ንዛረብ ኣለና፣ ግን ኣብ ናይ ሰላት ጉዳይ ተሪኢኻ ሰይድና መሓመድ ዓለይሂ ሰላቱ ወሰላም እንታይ ይብሉና ነይሮም? مروا أولادكم بالصلاة لسبع፣ ንደቅኹም ስኒ 7 ዓመት ክበጽሑ ከለዉ ስኒ ኣዝዝዎም። ኣዝዝዎም ክብለካ ከሎ ግፍዓዮም ከጥቅጡ ብላ ዝወደይ ንዓ ስገድ፣ ንዓናይ ብሓንሳእ ንስገድ፣ ኣብነት ክትኮኖ ኣለካ። ከምኡ ጌርካ ተለማምዶ። ርኢኻ ኣለኻ? ሕጂ ኣብ ዕድመ 10 ክበጽሕ ከሎ እንድሕር ድሕሪ እዚ ኩሉ ጽቡቕ ዝገበርካዮ እንድሕር ደይ በለ ጥፍ ኣልካ ትወቕዖ፣ ትጋገይ ኣለኻ፣ ትሰግድ ኣለካ ትብሎ። ግን ኣነ ክብለካ፣ ያኒ ክንተኣማመነሉ ዘለና ጉዳይ ቆልዓ ብንእሽትኡ እንድሕር ከሎ ኣልሚድካዮ፣ ኣተባቢዕካዮ፣ ኣብነት ኮይንካዮ፣ ብሓንሳእ ምስኻ ትወስዶ ነርካ። ኣደ ንጓላ ንዕ ብሓንሳእ ንስገድ ኢላ ትሰግድ ተኮይና፣ ኣቦ ንወዱ ንመስጊድ ሒዝዎ እንድሕር ከይድ ኮይኑ፣ ኣብ ዕድመ 10 ክመጽእ ከሎ ኻላስ እታ ነብሲ ለሚዳ ኣላ። ወያ እውን ከማን ክፈትዎ እዩ ነቲ ዒባዳ። ስለዚ ነቶም ደቅና ንሕና ከምኡ እንዳገበርና ነፍትዎም። ዳሕራይ እንታይ ንብሎም? ያኒ ካብቲ ቀንዲ ከሐጉሶም ዝኽእል ድሕር ጼምና፣ ወርሒ ረመዳን ድሕር ጼምና ኣብ መጨረሻ ጃኢዛ ኣለና። ብልጫ ክንወስድ ኢና። ብልጫ ካብ ረብል ዓለሚን ክንወስድ ኢና። እኑ ያኒ እስኻትኩም ጼምኩም ኢኹም። ኣጅሪ ድማ ረብል ዓለሚን ዝህበና ድማ ደረት የብሉን፣ እሱ እዩ ዝፈልጦ፣ ንሕና ኣይንፈልጦን ኢና። ስለዚ ኣብሽር ኣጆኻ እንዳልካ ትተባብዖ። ወዳሕራይ እንድሕር 30 መዓልቲ ጼምና ድማኒ ድሕሪኡ ዒድ ኣልፍጥር ኣሎ፣ ክንጻወት ኢና፣ ክንሕጎስ ኢና፣ ናይ ዒድ ክንክደን ኢና፣ ሓላዋት ክንበልዕ ኢና፣ ከምዚ ክንገብር ኢና፣ ዝያራታት ክንገብር ኢና፣ እንዳ መጻወቲ ክወስደኩም እየ እንዳልካ ከምዚ ጌርካ ተፍትዎም ተለማምዶም። ቆልዓ ከምኡ እንዳበለ ክለምድን ነቲ ዒባዳ ክፈትዎን ይኽእል እዩ ማለት እዩ። ብተወሳኺ ድሕር ደሊኻ እንታይ ትብሎ፣ ያኒ እዚ ቀንዲ ይኮነን መወሰኽታ እዩ ትብሎ፣ ጾም ሕጂ በዚ መጽናዕቲ ዝገብሩሉ ዘለዉ እዞም ታሽም እዞም ዑለማእ ናይ ግዜ እዚ እንታይ እዮም ዝብሉ? ጾም ንጥዕናኻ ብጣዕሚ ጽቡቕ እዩ፣ ንኣእምሮኻ ብጣዕሚ ጽቡቕ እዩ ኢልካ ተብሎ። ከም ናይ ሕክምና ትብሎ ድማ ሰይድና መሓመድ ዓለይሂ ሰላቱ ወሰላም ይጾሙ ነይሮም፣ እቶም ሰሓባ ረዲየላሁ ዓንሁም ይጾሙ ነይሮም፣ እቶም ደቆም ናእሽቱ እውን ይጾሙ ነይሮም እንዳበልካ ከምዚ ጌርካ ተተባብዖ ቆልዓ፣ ሽዑ እቲ ቆልዓ ከለምድ እዩ ይብለካ። ባረከላሁ ፊክ ሸኽ መሓመድ። እስኪ ምናልባት ካብዚ ውፅእ ክንብል ሸኽ መሓመድ፣ ናይ ሕጂ ንዛረቦ ዘለና ምናልባት ዝሓዝናዮ ነገር ነይሩ፣ ግን ምስዚ ሕጂ ዘሎ ኩነታት ቁሩብ እንድሕር ርኢናዮ፣ እዚ ከባቢና ከመይ ተወሊዑ ኣሎ፣ ከመይ ኣቢሉ ኣሎ፣ እቲ ውሽጣዊ ኩነታት ወላ ከይኣተና ስኒ፣ ሕጂ ከም ሙስሊም ሓደ ምሻሎ ብፅቡቕ ሃገር፣ ፅቡቕ ነገር፣ ፅቡቕ ይነብር ነይሩ። ሃንደበት እዚ ነገር እዚ ክመፅእ እንከሎ፣ ኣልሙስሊም ከመይ ገይሩ እዩ እስትዕዳድ ክገብር ዘለዎ? እንታይ ክገብር ኣለዎ? ኣብዚ ናይ ብጣዕሚ ናይ ፀገም ግዜ ክኸውን ከሎ ማለት እዩ። እንታይ ክንገብር ኣለና? ምስዚ ሕጂ ኩሉ መፀናንዒ ዝኸውን ነቲ ሕብረተሰብ የድልዮ። ወላሂ ጠብዓን ከምዚ ዝኣመሰለ ኩናት ወይ ውግእ ዝፈቱ ሰብ የለን። ግን ዝኾነ ኮይኑ እቲ ኩናት ተላዒሉ ዘሎ፣ እዚ ኩሉ ሃውቅት ዝገብር ዘሎ፣ ንዝኾነ ኹን እዚ ንሕና መጨረሽታ እንታይ ኢና ንብል? እቲ ሞት ርኢኻ ምምፅኡ ኣይተርፎን እዩ። ሰዋእ ናብ ፍርናሽካ ኮንካ ከመይትካ ወይ ብጥይት ተቐቲልካ ወይ ብተወንጫፊ ፈጂሮምኻ፣ እቲ ሞት ኣይተርፍን እዩ። እሱ ይኮነን ሽግር ዘሎ። ሕራይ ኣነ ከምዚ ኢለ ከለኹ ተሞይተ፣ ኣበይ ኩነታት እየ ዘለኹ? ሊኣኑ ተሞይተ መጨረሽታ ዓለም ኣይኮነን። እዚ ቀዳማይ ዓለም ናቱ መጨረሽታ እዩ። ግን እቲ ቀንዲ ቦታ ንቕመጠሉ፣ እቲ ቀንዲ ዓለም ንቕመጠሉ ብሕጂ እዩ ክመፅእ፣ ኣዳር ልኣኺራ። ሕጂ ኣነ ክመውት ከለኹ እንድሕር ኣብቲ መንገዲ ናይ ረብል ዓለሚን ፅኑዕ ተኾይነ ወላ ሓንቲ ደፍርሃኒ የብለይን። ሊኣኑ ክመውት ከለኹ ናብ ረብል ዓለሚን እየ ክኸይድ። ናብ ረቢ ክኸይድ ከለኻ ድማ ናብ ከሪም ዝኾነ ጎይታ ኢና ንኸይድ ዘለና። ስለዚ ወላ ሓንቲ ሽግር የብልናን። ንሕና እንታይ ኢና ንብል? ዝኾነ ወዲ ሰብ እቲ ሞት ምምፅኡ ኣይተርፎን ስለ ዝኾነ ግን ዳኢመን ኣብ መንገዲ ክንፀንሕ ኣለና። እሱ ንሕና ሽግርና ኣብታት ኣይኮነ። እዚ ንግዜኡ እዩ። ሪኢኻ ኣለኻ እዚ ዝካየድ ዘሎ ሕጂ ንግዜኡ እዩ። ክመፅእ እዩ ግዜ ኣህለል ኢስላም ረብል ዓለሚን ከብሎም እዩ፣ ሓይሊ ክህቦም እዩ። ኢማን፣ ሊኣኑ ንሕና ኣብዚ ሸንኮለል ዘእትወና ዘሎ ኢማንና ናብ ታሕቲ ምስ ወረደ። ሕጂ እንታይ ኮይና? መሪሕነት በዞም ደይጠቕሙ ደይረብሑ ሰባት ብኣቶም ንምራሕ ኣለና። ከም ድላዮም ይፃወቱልና ኣለዉ። ሪኢኻ ኣለኻ? ሕጂ እቶም ኣህለል ኢስላም ዝመፅእ ዘሎ ግዜ መንገዲ ረብል ዓለሚን ምስ ሓዙ፣ ራየተል ኢስላም ምስ ሓዙ፣ መሪሕነት ከም ብሓድሽ ናብ ኣህለል ኢስላም ክምለስ እዩ። ደፍርሕ የብልናን። إن تنصروا الله ينصركم ويثبت أقدامكم። ስለዚ ዝኾነ أنتم أعلون إن كنتم مؤمنين። እወ ንሕና ስኒ ክቐትሉና እዮም ከብሉና እዮም ኢልካ ሲ ክንስንብድ የብልናን። እቲ ሞት እወ ጠብዓን የብለካ እዩ፣ ያኒ ተሓሳስበካ እዩ። ከም ኖርማል ፍርሂ ድማ ኣይተርፍን እዩ። ግን ከም ስንባዴ ክሳብ ዓቕልኻ ድብፅበፅ ከኦብታት ክትበፅሕ የብልካ። እዞም ኣሕዋትና ኣብ غዛ ዘለዉ ደኣ እንታይ ክገብሩ እዮም? ንሕና ከምዚ ኢልና ንዛረብ ዘለና። እዚኣቶም ዶ እንታይ ገይሮም እዮም? ከምዚ ኢሎም ውርደት ወሪድዎም ዘሎ ما يعلم به إلا الله سبحانه وتعالى። مع ذلك ምስዚ ኩሉ እዚ እቲ ዘረባ ዝዛረብዎ እቲ ፅንዓት ዘለዎ ብጣዕሚ ትምህርቲ እዩ ንዓና። ስለዚ ንሕና ኣብ ሃገራት እስላም ዘለና ኣብዚ ሕጂ ዝውቃዕ ዘሎ ንሕና ኣይንትምነይን ኢና ክመፀና፣ ግን ተመፅዩ ንሕና ኣብ መንገዲ ክንፀንሕ ኣለና። نرجع إلى الله። እንድሕር ዘንብታት ኣለና ኮይኑ نتوب إلى الله። لأنه እቲ ሞት እንድሕር ኣብቲ ሃገር ዝውርደድ ወሎ እንድሕር ኣለኻ ኮንካ ምናልባት ክመፀካ ክእል እዩ። ስለዚ ግን ምእንትን ኣብ ሕማቕ ኣወዳድቓ ከይንወድቕ ምእንታ ተውባ ንብል፣ መንገዲ ረቢ ንሕዝ፣ ዱዓ ነብዝሕ፣ ሰደቃ ነብዝሕ፣ ምእንትን ረብል ዓለሚን እዚ ባላ እዚ ከልዕለልና ምእንታን። ብጀክኡ ዝግበር ነገር ካልእ የለን። ስለዚ ሙስሊም ኩሉ ግዜ ኣብቲ ኢማን ክህልዎ ኣለዎ። ኩሉ ግዜ መዓስ ከም ዝበልካዮ ዋላ ፍርናሽ ክመውት ይኽእል እዩ፣ ደቂሱ ከሎ ማለት እዩ። ዋላ ተዓንቂፉ ክመውት ይኽእል እዩ፣ መንገዲ ዋላ ዝኾነ ነገር ክመፆ ይኽእል እዩ። ስለዚ ኩሉ ግዜ ሙስሊም ኩሉ ግዜ ተዳልዩ፣ ህይወቱ ስኒ ተዳልዩ ነታ ትመፅእ ዘላ ዓለም ሲ ተዳልዩ ክፀንሕ ኣለዎ ማለት እዩ። እወ፣ እቲ ሞት ከም ዝበልናዮ። በስ ኣብ ከወስኸልካ ምናልባት ኣነ ሕጂ እንታይ እዩ ኣብዚ ሃገራት፣ ብፍላይ ኣብዚ ናይ ኸሊጅ ዘሎ ህዝቢ ማለት እዩ ናትና መብዛሕትኡ ግዜ ደቂሱ እዩ ዘሎ። ማለት ደቂሱ ክብለካ ከለኹ ሓንቲ ነገር የለን፣ ፀገማት ኣይመፆምን፣ ኩናት የለን፣ ገለ የለን። ሕጂ ኣብ ፅቡቕ ነገር ስለ ዘሎ የረሳስዓካ እዩ። ኣብ ፅቡቕ ጥራሕ እየ ዘለኹ እንዳበልካ ትነብር እሞ ክመፃካ ከሎ ከምዚ ከዓ ክትፈልጥ ኣለካ ፀገማት እውን ከም ዘሎ፣ ነዚ ተዳልዩ ክፀንሕ ማለት እዩ። እወ፣ እሞ እቲ ኣብ ፅቡቕ ምህላውካ ፅቡቕ እዩ። ሪኢኻ ኣለኻ? ኣነ ማለተይ ሲ ውግእ የለን፣ ራሓ ኣሎ፣ ኩሉ ደልዮ ብልዒ ምስታይ ኩሉ ነገር ኣሎ፣ ሰላም ኣሎ። ጥሜት የብልካን፣ ሰላም ኣለካ፣ ኩሉ ኣለካ። እዚ ጉዳይ ዘለኻዮ ይግድደካ መንገዲ ረብል ዓለሚን ኣፀቢቕካ ትሕዝ። لأنه ረብል ዓለሚን እንታይ ኢልካ? وإذ تأذن ربكم لئن شكرتم لأزيدنكم። ነዚ ኒዕማ ዘለኻዮ እንድሕር ረብል ዓለሚን ዘይተመስግኖ ኮንካ ኣብ ካልእ ኣለኻ ማለት እዩ። እንድሕር ኣመስጊንካዮ ግን ይውስኸካ። እቲ ሰላም ወኣማን ይውስኽ። እቲ ሃብትኻ፣ እቲ ንብረትካ ይመሓየሽ። እቲ ጥጡሕ ናብራ ዘለኻዮ ኣፀቢቕካ ትጥጥሕ። ላኪን እንድሕር ኣብ ፅቡቕ ኢና ዘለና እንታይ ኣለና ኢልካ ከም ድላይካ ሸብዳዕዳዕ እንድሕር ትብል ኮንካ፣ ከም ድላይካ ማዕስያታት ትእልኽ ትኾንካ፣ መስተኻ ትሰቲ፣ ሽጋርኻ ትሰቲ፣ ኣብ ደይድሊ ትኣቱ፣ ሰላትካ ዞርሞ ዞርሞ፣ ከምኡ ክትኮን ከለኻ ሽዑ እንታይ ይብለካ? لئن شكرتم لأزيدنكم ولئن كفرتم إن عذابي لشديد። لئن كفرتم ኣይከፈርና ንብለካ ወይ ከፈርካ ንሕና ፈሊጥና ኣለና። ኩፍር ማለት ኣብዚ ካብ ዲን ኣልእስላም ውፃእ ኣይኮነን። الكفر ማለት كفر النعمة። ነቲ ኒዕማ ስን ኣክኒ ነቲ ዝሃበካ ኣይተመስግኖ፣ በቲ ኒዕማ ናቱ ጌርካ ንረብል ዓለሚን ትዋግኦ ኣለኻ። ከምኡ ክኸውን ከሎ ድማ إن عذابي لشديد ኢልካ። ሽዑ ረብል ዓለሚን ይስልጠልካ። ስለዚ ኢልካ ألم تر كانت قرية آمنة مطمئنة يأتيها رزقها رغدا من كل مكان فكفرت بأنعم الله فأذاقها الله لباس الجوع والخوف بما كانوا يصنعون ኢልካ። ጽቡቕ ነይሮም፣ ጽቡቕ መጡ ነይሮም፣ ብጣዕሚ ራሓ ነይርዎም። فكفرت بأنعم الله። ከፊሮም፣ ከፊሮም ማለት ስኒ ነቲ ንዕማ ዝሃቦም ነቲ ንዕማ ዝሃቦ ረብል ዓለሚን ክሒዶሞ። ረብል ዓለሚን ማ ሰሊጡሎም። أهل اليمن፣ ታሽሙ ኣብ የመን፣ ያኒ ረብል ዓለሚን እንታይ ዝኣመሰለ ኒዕማታት ገይሩልካ ኢልካ፣ እቲ መንገዲ ዝኸድዎ ነበሩ ስኒ ብኣእዋም ፍረታት። ፍሩታታት ዘለዎ። ሕጂ እንታይ እዮም ዝኸዱ ነይሮም? መንገዲ ክኸዱ ከለዉ ትሕቲ ኣእዋም እዮም ዝኸዱ ነይሮም፣ ጽላል። እንታይ ኢሎም፣ ያኒ ክከፍሩ ጀሚሮም፣ ነቲ ኒዕማ ክፃወትሉ ጀሚሮም። ربنا باعد بين أسفارنا፣ እቲ መገሻና ስኒ ኣረሓሓቐልና፣ ናብቲ ጨቐቕታ ታቢሎም፣ ያኒ ሃንቀውታ ገይሮም። ረብል ዓለሚን ማ ሰሊጡሎም። ረብል ዓለሚን ሰይለ ልዓርም ይቢሉሎም፣ ዱዓ ዓቢሎም፣ ኻላስ። እታ ኣያ እንዲ ከምፅኣ ድልየ። ስብሓንላህ፣ ግር እዩ ዝብለካ። ክሳብ እቲ ኦማት ዘየሎ ኮይኑ። وعلى كل حال ሲ፣ ሕጂ ርኢኻ ዳኢመን ኣብ ኼር ኣብ ፅቡቕ ትህሉ ከለኻ፣ መዓስ ኢኻ እቲ ምልክት ናይዚ ኼር እዚ ምቕፃሉ ይረኣየካ እዩ። ናይቲ ኼር ምቁራፁ፣ ምግልባጡ ድማ ይረኣየካ እዩ። እንድሕር እቶም ሰባት እንድሕር ዳኢመን ኣመስገንቲ ንረብል ዓለሚን፣ በቲ ኒዕማ ዝሃቦም የመስግንዎ ተኮይኖም፣ እቲ ኼር ቀፃሊ እዩ። እንድሕር ኣንፃር ኮይኑ ኸ፣ እቲ ግዜ ዳኣሉ ዝወስድ እምበረይ፣ እቲ ተኣሽሙ እቲ ጉዳይ ፀገማት ኣሎ። ይመስለካ እዩ። ሓታ እንታይ እዩ ዝበሃል ኣብ በዓል ልብናን ኢልካ፣ للأسف ከምዚ ዝበሃል ንሕና እኳ ይረኣናና እዩ፣ ላኪን ንሰምዕ። እዚ ባኒ ናቶም ናይ ሉብናን ርኢኻ ኣለኻ፣ እዚ ተኣሽሙ እዚ ገፊሕ ርኢኻ ኣለኻ። ምሽ ይበልዑ በልዑ፣ ተረፍ ክተርፍ ከሎ ነቲ ሳእኖም ብኡ ገይሮም የብልዎ ነይሮም ኢልካ። ይፀርጉሉ። ይደርዝዎ። ስብሓንላህ። ነቲ ቱፋሕ ጥዕም ጥዕም ኢሎም ማኒ ይስንድዎ ነይሮም፣ ይፃወትሉ ነይሮም። ረብል ዓለሚን ማ ሰሊጡሎም። ስብሓንላህ። ስለዚ ያ ጀማዓት ኣልኸይር፣ ንሕና በቲ ናይቶም ካልኦት ብኣቶም ዕብራ ክንወስድ ኣለና። ስለዚ ኣብ መንገዲ፣ ዳኢመን ኣብ መንገዲ ክንፀንሕ ኣለና። ተዋሂብና፣ ፅቡቕ ንዕማ ሂብና ኣብ መንገዲ ንፀንሕ። ዋላ ተፀበበና ከማን ኣብ መንገዲ ክንፀንሕ ኣለና። ሊኣኑ እዚ ዱንያ ንግዜኡ እዩ፣ ቀፃሊ ኣይኮነን። في يوم من الأيام خلاص እቲ ነገር ክውዳእ እዩ፣ ፋሕፋሕ ክብል እዩ። ንሕና መንገድና ዳር ልኣኺራ እዩ። ምእንቲ ኣብ ዳር ልኣኺራ እቲ ኩነታትና ፅቡቕ ክኸውን ድማ ኣብዚ ዱንያ እዚ ሰጥ ክንብል ኣለና። ባረከላሁ ፊክ። እዚኣ ነቲ ሕጂ ዝኸይድ ዘሎ ኩነታት ነቲ ሕብረተሰብና እንተኣሽሙ ንምግባር እዩ፣ ቁሩብ ምፅንናዕ ክህልዎ ስለ ዘሎ። ኣብቲ ናይ ክንምለስ ኣብቲ ጉዳይ ሕጂ ሸኽ መሓመድ፣ ምናልባት ኣብዚ ሮመዳን ብፍላይ ኣብ ሮመዳን መቸም ዓብዪ ፊትና እንዲ ሕጂ ተዋሂቡና ዘሎ፣ እዚ ናይ ኔት ጉዳይ፣ ናይ ጀዋል ይኹን ወላ ኮምፒውተር ይኹን ዝኾነ ተዋስል እጅትማዒ ዘሎ ሕጂ፣ እዚ ዓብዪ ፀገም ዓብዪ ፊትና እዩ ዘሎ ሕጂ ኣብዚ ግዜ እዚ። ብፍላይ ኣብ ሮመዳን ንዳዕዋ ከነብሮ ከለና ማለት እዩ፣ ንፅቡቕ ነገር ክንሰርሓሉ ከለና እቲ ዝበለፀ። እዚ ዓብዪ ፊትና ዝመፅእ ዘሎ እንታይ ክገብር ግብኦ ሕጂ ብፍላይ ኣብዚ ሮመዳን እዚ? ላ፣ እንታይ ዶ መስለካ፣ ንሕና ያ ጀማዓት ኣልኸይር ረመዳን ክንደይ እዩ? ወርሒ እያ። ረመዳን ሓንቲ ወርሒ እያ። ሓሙሽተ ሽዱሽተ ወርሒ ኣይኮነን። ነዛ ወርሒ እዚኣ እንድሕር ብስቑልና ኣብዚኣ ኣተኹ፣ ኣብዚኣ ወፃኹ፣ ነዚኣ ረኣኹ፣ ነዚኣ ገደፍኩ እንድሕር ክንብል ኮይና፣ መዓዝ ደኣ ከነርክበሉ ነቲ ቁርኣን? መዓዝ ደኣ ነቲ ሰላት ከነርክበሉ? መዓዝ ኢና ነቲ ኸይራት ከነርክበሉ? ሊኣኑ ሕጂ ንሕና ነዚ ወርሒ እዚ ብምልኡ ክንዕወቶ ኣለና። ሊኣኑ እንተሪኢኻዮ ሕጂ እቲ ወርሒ ክኣቱ ከሎን ክወፅእ ከሎን ይገርመካ እዩ። ሕጂ ትማሊ ኢና ኣቲና ኣብዚ ወርሒ እዚ። ሕጂ ናህልካ መበል 11 ወላ 12 በፂሕና። ሪኢኻ ኣለኻ? ስለዚ እንድሕር በዚታት ንሕር ክነብሎ ኮይንና ንሕና ተኣሽሙ ይብለና። ኣወለ ዳሕራይ እንታይ እዩ ዝብለካ ምስለካ? ጠይብ ነዚ ጉዳይ ዘሎ ኣነ ክከታተሎ ድየ ይብለካ። እሞ ተኸታቲልካ እንታይ ኢኻ ክትገብር? እንታይ ኢኻ ተኸታቲልካ ሲ እንታይ ኢኻ ክተፍሪ? ሕጂ ስኒ እወ እዚኦም ወቂዖሞም እዚኦም መሊሶምሎም። ብዳሕራይ ከ እስኻ ለውጢ ትገብሮ ነገር ኣለካ? ይብልካ። ጥራሕ ዱዓ ትገብር። ረበና ይሰልምና ወይነጂና፣ ነዚ ጀሚሩ ዘለና ረቢ የዝሕሎ ኢልካ ዱዓ ትገብሮ፣ ኻላስ። ኣማ ወቅታት ክንእለኽ ሙምኪን እቶም ኣብቲ ጉዳይ ዘለዉ ሙምኪን ንዕኡ ተተኸታተልዎ ምእንትን ገለ ኣዋጅ ገለ ተመጾም ኢልካ ሙምኪን። ተተሓሓዘ ስራሕ ዘለዎም። እወ፣ ላኪን ንሕና ኣብዚ ዘለና ሕጂ ኣብ ወፃእ ናይ እዚ ጉዳይ ዘለና ብዙሕ ኣይድልየናን። እወ፣ ደሃይ ምፍላጥ ፅቡቕ እዩ፣ ግን ኣብኡ ተኣሊኽና ክንውዕል ሙሉእ መዓልቲ ላ ዘድሊ ነገር ኣይኮነን። ወባዕድ ናስ ከማን ሓታ ገለ ሰባት ሕጂ ኣለዉ፣ እዚ ረመዳን ሲ ኸላስ መፂኡ ከይዱ ጥራሕ እዩ። ብንስባ ንዕኦም ሲ ወላ ሓንቲ እንታይ ገይሮም ሎሚ፣ እንታይ ገይረ ሎሚ፣ እንታይ ናበይ ከይደ፣ እንታይ ጾመይ ከመይ ነይሩ፣ ምሻሎ የውሚያ ስኒ ኣብ ነብሱ ዝሓስቦ ነገር የብሉን ወይ ነታ ነብሱ ኣይሓስባን እዩ። እዚ ኸኒ ካብቲ ሓደ ክንገብሮ ዝግባኣና ኣይኮነን? ወላሂ ያ ጀማዓት ኣልኸይር፣ እዚ ከምዚ ዝኣመሰለ ዕድል ረብል ዓለሚን ከፊትልና ዘሎ እንድሕር ዘይተጠቀምናሉ ጽባሕ ክንጠዓስ ኢና። ተጣዒስካ ዝገብሮ ነገር ማ ይብልካ። ሊኣኑ ዳይመን እንታይ ይብለካ፣ እታ ዕድል ሓንቲ ሻዕ ጥራሕ ትመጽእ። ይምኪን ኣይትድገምን ትኸውን። እንድሕር ዘይተጠቀምካላ ጽባሕ ንግሆ ከተጣዕሰካ እያ። ተረዲእካ ኣሎ? ስለዚ ንሕና ረብል ዓለሚን እዚ ዕድል እዚ ዓመት ዓመት ይኸፍተልና ኣሎ። ሕጂ ንሕና ኣብዚ ግዜ በፂሕና ዘለና፣ ያኒ ንሕና ክንደይ ረመዳናት ኣሕሊፍና ኣለና ማለት እዩ። ላኪን ሀል እዚ ረመዳን እዚ ይድገም እዩ ዝመፅእ ዘሎ ዓመት? እቲ ረመዳን ምምፅኡ ይተርፎን እዩ። ግን ንሕና ኣላሁ ኣዕለም ኣለና ወላ የለና። ክንደይ ሰብ እያ ትመውት ዘላ። ሕጂ እውን ኣብዚ ረመዳን ዝኣተዉ እውን ኣብ መንጎ ዝሞቱ ኣለዉ። ስለዚ ንሕና እቲ ግዜ ረብል ዓለሚን ሂብና ዘሎ ስኒ ብዝከኣለና ክንጥቀመሉ ኣለና። እንድሕር ክንጥቀመሉ ዘይከኣልና ፅባሕ ንግሆ ከጣዕሰና እዩ እየ ዝብል በስ። ባረከላሁ ፊክ። ሓንቲ ሕቶ ኣላ ኣብዚ፣ ሓደ ሰብ ኣሎ ኢሎም ግን ኣይሰግድን እዩ። እንዳጾመ ከሎስ ዘይሰግድ እዩ። ይጸውም እዩ ምሳና፣ ግን እቲ ሰላቱ ግን የለን እዩ። እሞ ከመይ እዚ ተቐባልነት ኣለዎ ድዩ ጾም እዚ? ወላሂ ያ ኣኺ ይሕይረካ እዩ፣ ይሕይረካ እዩ። እንታይ ኢለ ኣሎ መስለካ ያ ጀማዓት ኣልኸይር፣ ኣነ እኳ ዝገርመኒ ኣነ እቲ ሰላት ስኒ ንምንታይ እዩ ዝግደፍ? እንድሕር ሰላት ኣቢልና፣ እንድሕር ሰላት ገዲፍና ንምንታይ ደኣ ንፀውም ኣለና? ንመን ኢልና ኢና ንፀውም ዘለና? ኣነ ከም ዝመስለኒ ሩበማ ይምኪን ተጋግየ ይኸውን። እዚ ሰብ እዚ ናይ ልምዲ ወይ ኣብ መንጎ ሰብ ስለ ዘለኹ ኢሉ እዩ ዝፀውም ዘሎ እምበረይ ክፀውም ይምኪን ኣይደልይን ይኸውን። ያኑ ጣለማ ኣይሰግድን እዩ። ንምንታይ ከ ኢኻ ትፀውም ማለት? ኣስሉ እቲ እስልምና ኣሎ ሕጂ እንድሕር ዘይሰግድ ኮይኑ ስኒ እዚ ካልእ ዘረባ እዩ። ንሕና ኣብ ሸንኮለል ክንኣቱ ደይደለና። ያኒ እንታይ ነዚ ሰብ እዚ እንታይ ኢና ክንብል? ያ ኣንታ ፉላን፣ እቶም ዑለማ ብኣኻ ጉዳይ ኣብ ክልተ ዘረባ ተመቒሎም። ገሊኦም ከፊሩ እዮም ኢሎምኻ፣ ገሊኦም ድማ ፋስቕ ኢሎምኻ። ሕጂ ርኢኻ እቶም ከፊሩ እዩ ዝብልዎ ዋላ ተፀሙም ተቐባልነት የብሉን። ሊኣኑ ያኒ ድኾነ ሕጂ ክስታናይ መፅዩ ድሕር ፀይሙ ሃል ኣጅሪ ኣለዎ? የብሉን። የብሉን። ከምኡ ገይሮም ሓስቡኻ ገሊኦም። ስለዚ ንሕና ንብል ያ ጀማዓት ኣልኸይር፣ እዘን ኣርካን ልእስላም ስኒ ኣብ ተግባር ክነውዕለን ኣለና። ሸሃደት ኣን ላ ኢላሃ ኢለላህ ወኣነ ሙሓመድ ረሱሉላህ፣ ካብቲ ትሕዝቶ ናይ ሸሃደት ኣን ላ ኢላሃ ኢለላህ ወኣነ ሙሓመድ ረሱሉላህ፣ እኑ እዚ ብድሕሪኡ ዝመፅእ ዘሎ ኢቃም ሰላ ወኢታ ዘካ ወሶም ረመዳን ወሓጅ ቤትላህ ልሓራም ኣብኡ እትው እዩ። ያኑ ኣነ ኣሽሃዱ ኣን ላ ኢላሃ ኢለላህ እንድሕር ቢል ኮይነ፣ እንድሕር ብረቢ ኣምን ኮይነ፣ ትእዛዙ እንድሕር ዘይፍፅም ኮይነ እንታይ ቁም ነገር ኣሎ? እንታይ እዩ ፋይዱ? ነቲ ሓደ ጌርካ ነቲ ሓደ ተፍርስ ማለት እዩ። ኣይዋ። ስለዚ እዚ ዓንዲ እዩ። ኣብ ዲን ልእስላም ዓንዲ እዩ። እንድሕር እቲ ዓንዲ እንድሕር ደይተብሎ ኮንካ እቲ ኩሉ ተፍርሶ ኣለኻ ማለት እዩ። ሪኢኻ ኣለኻ? ስለዚ እንታይ ኢሎምካ? الصلاة عمود الدين ኢልካ። من أقامها أقام الدين ومن هدمها هدم الدين። ስለዚ ኣነ እንታይ እየ ዝብሎ ንሰብ እዚ ኣብ ኸጠር ኢኻ ዘለኻ። እቲ ጾምካ ከማን ምናልባት ይምክን ረብል ዓለሚን ኣይቅበሎ ንኸውን። ጽባሕ ንጎ ተሓተተካ፣ ስማዕ እስኪ ጾም ትጸውም እንተኾንካ ዘይትሰግድ ተበለካ እንታይ ኢኻ ትብል? ንሕና ሕጂ ኣነ ብዙሕ ኣብቲ ሕክሙ ካፍር እዩ፣ ሕክሙ ፋስቅ እዩ፣ ኣብታት ብዙሕ ክኣቱ ይደልን እዩ። ኣነ እንታይ እየ ዝብሎ? ኣንታ ሰብ ጽባሕ ንጎ ኣብ ቅድሚ ረብል ዓለሚን ጠጠው ኢልካ ስኒ ከምኡ ኢሉ ተሓተተካ እንታይ ከ ኢኻ ክትምልስ? ወላ ኣይትኣምንን ኢኻ ጽባሕ ንጎ ኣኼራ ኣሎ፣ ሕቶ ገምታት ኣሎ፣ ኣይትኣምንን ዲኻ? ኣይትኣምንን እንተኾንካ ጠይብ ንምንታይ ትፀውም ኣለኻ? ሪኢኻ ኣለኻ? እዚ ኩሉ እቲ ብሓንሳብ ተኣታተወ እዩ። ስለዚ ኣነ እንታይ ዝብል፣ እንድሕር ትፀውም ኮንካ፣ እንድሕር ንእሽተይ ኢማን ኣለካ፣ ኣብ ፆም ኣቲካ፣ ኣብዚ ጣለማ ብስሚላህ ኢልካ ትፀውም ኣለኻ፣ እዚ የተባብዓካ፣ ይሕግዘካ፣ ሞራል ይህበካ ንክትሰግድ። በል እዚ ወርሒ እዚ ለውጢ ክገብረልካ ኢልካ ትቃለስ። ሰላትካ፣ እዚ ኩሉ ሰብ እንዳተሰገደ፣ እዚ ኩሉ ሰላትና ኢልካ፣ ሓታ እቲ ዘይሰግድ ዝነበረ ኢኻ ኣለኻ፣ ኣብ ረመዳን ክኣቱ ከሎ ይሰግድ እዩ። ኣነ ገርመኒ ኣሎ እዚ ይፀውም ኣይሰግድ። ዓክስ ናይ እዚ ኸዓ። ሪኢኻ ኣለኻ? ይገርም እዩ። ስለዚ ኣነ ኣብ ኣሕካም ብዙሕ ክኣቱ ይደልን፣ ላኪን ኣነ እንታይ እዩ ዝብል፣ ኣብ ሓደጋ እዩ ዘሎ። ረብኻ ፍራሕ። ረብኻ ፍራሕ፣ ሊኣኑ ጽባሕ ንግሆ ያኒ ከቢድ ዝኾነ ሕቶ ክመጸካ እዩ። እንድሕር መልሲ ብቑዕ እንድሕር ዘይብልካ ኮይኑ ድማኒ መቕጻዕቲ ክመጸካ እዩ። መቕጻዕቲ ናይ ረብል ዓለሚን ድማኒ እስሪ ቤት ኣይኮነን፣ ጀሃነም ወልዕያዙ ቢላህ። ነስኣሉላህ ሰላም። ባረከላሁ ፊክ ሸኽ መሓመድ። ምናልባት ግዜ ስለ ዘይብልና፣ ሕቶታት እንድሕር ኣልኩም ኣሕዋት ኣብዚ ዘለኹም ክሓትት ዝደሊ ሕቶ ዘለዎ ሰብ ኣሎ? تفضل. وعليكم السلام ورحمة الله. السلام ورحمة الله. كل بخير دي؟ مرحبا. الحمد لله تمام. ኣብ ምንታይ ክሓተካ ኢለ፣ ካብቲ ርእስቲ ከይውፃእካ፣ እዚ ሕጂ ኣብዚ ናይ ስያም፣ ምስ ቁርኣን ክትቀርእ ኣለካ ግድን፣ እንድ ትራውሕ እውን፣ ሰላት ትራውሕ ትሰግድ ኣለካ። ሕጂ ምስ ናይ ስራሕ ምሸት ኩሉ ግዜ ከምዚ ኣነ ቢዚ ስለ ዝኸውን ሕጂ ስራሕ ገለ ይኸይድ እሞ፣ እዚ እንታይ ግድን ዲኻ ክትገብሮ ዘለካ? ከመይ እዚኣ እሞ እንዳሃለይ፣ ሽዑ ካልእ ክሓተካ። ጠይብ። እንታይ ዘሎ ምስለካ? ረብል ዓለሚን ስብሓነሁ ወተዓላ እቲ ፍርድታት ርኢኻ፣ እሱ እሱ እዩ። ለውጢ የለን ካልእ። ሕጂ ንሕር ርኢና፣ እቲ ፈርዲ እንታይ እዩ? ፈርዲ ሰላትካ እዩ፣ ጾምካ፣ ገንዘብ ንብረት ንሕር ኣለካ ኮይኑ ዘካት፣ ድሕር ክእለት ኣለካ ኮይኑ ክትሕጅ። እዚአን ፍልልይ የብለይን። ሕጂ ኣብ ረመዳን ኣቲና፣ ንምንታይ እዩ ሕጂ ቁርኣን ወሰላት ተራዊሕ ወሰደቃ ወገምታት ገለ ዝበሃል? ንምንታይ እዩ ከምኡ ዝበሃል ዘሎ እዚ ኩሉ እዚ? እወ ኢልካ፣ እዚ ወርሒ እዚ እቲ ቅድሚ ረመዳን ወይ ድሕሪ ረመዳን ተግባር ትገብሮ ወይ ግብሪ ሰናይ ትገብሮ ፍልይ ዝበለ ኣጅሪ ኣለዎ። ግን ኣብዚ ወርሒ እዚ እቲ ኣጅሩ ዝዓበየ። እንታይ እዮም ዝብልዎ? ኦካዝዮን ድዮም ዝብልዎ? ወላ ምሽ ዓርፍ እንታይ እዮም ዝብልዎ? ብብዙሕ እዩ ዝኸውን። ሕጂ ምሽ እንታይ ይብሉኻ? ኣብ ሓደ ሹቓት ኢኻ፣ ነዚኣ ሓንቲ ተገዚእካያ፣ ሰለስተ ምስኣ ክንበካ ኢና ሃድያ ምሽ ይብሉኻ? ግድን ግዛእ ኣይኮኑን ዝብሉኻ ዘለዉ። ክትገዝእ ደሊኻ፣ ድሕር ገዚእካስ ከብልሕ። ረብል ዓለሚን እንታይ እዩ ዝብለካ ኣሎ? ረመዳን ክትፀውም ኢኻ፣ ፈርዲ እዩ። ሰላትካ ክትሰግድ ኢኻ፣ ፈርዲ እዩ። ግን ኢልካ እንድሕር ሰደቃ ኣውፂኻ፣ እንድሕር ሰላት ኣብዚሕካ፣ ሰላት ተራዊሕ፣ እንድሕር ሰደቃታት ኣብዚሕካ፣ እቲ ኣጅርኻ ከምቲ ናይ ቅድሚ ረመዳንን ድሕሪ ረመዳንን ኣይኮነን። ርኢኻ ኣለኻ? እቲ ኣጅርኻ ላዕሊ እዩ። ከምኡ ስለ ዝኾነ እዩ፣ ያ ጀማዓት ኣልኸይር፣ ንስገድ፣ ነብል፣ ሰደቃ ነውፅእ፣ ቁርኣን ነቕራእ ንብል ዘለና፣ ምእንቲ እቲ ኣጅርና ክብርክት ክበዝሕ። ግን ግዴታ ኣይኮነን። ከም ፈርዲ ሓሲቡ ኣይኮነን። እወ፣ ፈርዲ ኣይኮነን። ንዓይ ዝሓተላ ዘሎ። እወ፣ ፈርዲ ኣይኮነን። እቲ ፈርዲ ሰላትካን ጾምካን እዩ። ግን እዚታት ንብሎ ዘለና ንሕና ምእንቲ እቲ ኣጅርኻ ንላዕሊ ክስቀል። ተወሳኽቲ። እወ፣ ክውሰኽ ምእንታን። ሊኣኑ ረብል ዓለሚን ከምዚ ቅድሚ ሕጂ ዝበልናዮ፣ ወርሒ ረመዳን ንምንታይ ገይርልና ዘሎ? እዚ ወርሒ ረመዳን ገይርልና ዘሎ ምእንትን ብዕድሜና ዘይንገጥሞ፣ በዚ በረካ ናይዚ ወርሒ እዚ ክንገጥሞ እዩ ይብልና። ስለዚ እንታይ ገይርልና ረብል ዓለሚን? ኢልካ፣ من صام رمضان إيمانا واحتسابا غفر له ما تقدم من ذنبه، ومن قام رمضان إيمانا واحتسابا غفر له ما تقدم من ذنبه، ومن قام ليلة القدر إيمانا واحتسابا غفر له ما تقدم من ذنبه. ወኢልካ፣ إن لله عتقاء في كل ليلة. ኩሉ ለይላ ዑተቃእ ካብ ጀሃነም ረብል ዓለሚን ናጻ ኣውጺኦም፣ ናጻ ኣውጺኦም። ንምንታይ እዮም? ንምንታይ እዮም? ሊኣኑ ስለ ዘብዝሑ። እቲ ኣልኣዕማል ኣሳሊሓ ስለ ዘብዝሑ ስለ ዝኾኑ። ርኢኻ ኣለኻ? ወዳሕራይ ኣብ ብልዕሊኡ ድማ እንታይ ኢልካ? إنا أنزلناه في ليلة القدر، وما أدراك ما ليلة القدر، ليلة القدر خير من ألف شهر. እዛ ለይለተል ቀድሪ ስኒ ካብ 1000 ወርሒ ትበልፅ። ያኒ እቲ ዒባዳ እታ ለይቲ እቲኣ ትገብሮ ስኒ ካብ 1000 ወርሒ ይበፅሕ። እዚ ኩሉ ሓራይ ኣነ ለይለተል ቀድሪ ክትስእ ኣይደለኹን። ኣነ ይደልይኒ እያ። ደቂሰ ክሓድር ደለኹ። ሃል ዘንቢ ኣለኒ? የብልካ። የብልካ። ላኪን እንታይ ይሓልፈካ ኣሎ? ኸይራት። እንታይ ኸይራት? ዓቢ። ክንዲ ዱንያ ዝኸውን ክንዲ ዕድሜ። ይሓልፈካ ኣሎ። እቶም ዑለማ እንታይ ኢሎምካ? 1000 ወርሒ 83 ወርሕን ኣርባዕተ ወርሕን ካብዚ ዓመታት እዚ ይበዝሕ። ኸይር ኢልካ ዝበዝሕ ብዝያዳ። ከምኡ ስለ ዝኾነ እዩ ድማ እቲ ጉዳይ። ስለዚ ንሕና እንታይ ኢና ንብል? እቲ ኣጅሪ ክበዝሕ ደኣ ኣሎ ከምኡ ዝብለካ ኣሎ እምበረይ ፈርዲ ኣይኮነን። ስለዚ እቲ ዝኽእል ሓታ ኣብ ርኢኻ ምእንትን እሞ ኣነ ብስራሕ ቢዚ እንድየ ምሽ ከምኡ እዩ ዝብለ ኣሎ። ኣብ ስራሕካ ከለኻ ከማን ርኢኻ እንተተኻኢልካ ከድካ ክልተ ረክዓ ስግደልካ ኒዕማ። እንድሕር ቁርኣን ክትቀርእ እንድሕር ወይ ተመሊሱ ምስ ተመለሰ ንገዝኡ። ላ ላ ላ ማዕለሽ ደሓን ወላ ብስራሕ ከሎ ንሕና ደኣልና ዘይጥዕሞ ተኾይኑ ነብሎ ደላ እምበረይ ሓታ ብስራሕ ከለኹ ኣነ ቁርኣን ኣይሓፈዝክዎን ግን ሰለስተ ኣርባዕተ ሱራ ካብቲ ጁዝ ዓማ ይሓፍዝ እየ። ንዓተን ይቐርአን ይደጋግመን ደሽግር ኣይኮነን። ዚክረላህ። እስትግፋር ወላ እስትግፋር፣ ተህሊል፣ ተክቢር፣ لا إله إلا الله وحده لا شريك له الملك وله الحمد وهو على كل شيء قدير። እንዳሰርሐ ክገብሮ قل هو الله أحد، قل هو الله أحد ኢልካ። قل هو الله أحد تعدل ثلث القرآن ኢልካ። أيعجز أحدكم أن يقرأ القرآن في ليلة ኢሎም ሰይድና መሓመድ ዓለይሂ ሰላም። መን እዩ في ليلة ክቀርእ ዝኽእል ኢሎም? قال قل هو الله أحد تعدل ثلث القرآن። ከምኡ ስለ ዝኾነ ሓንሳእ ዕድል ሃበኒ። ثلث ተሽሚኣ ተብልካ። ከምኡ ስለ ዝኾነ ድማ ሰለስተ ሻዕ ተቐሪእካያ ሱረት قل هو الله أحد وكأنك ቁርኣን ከም ዝቐራእካ እዩ። ስለዚ እዚ ኩሉ ከምኡ ኸይራት ረብል ዓለሚን ኣቢልዎ ዘሎ ምእንትን ይፈትወና ስለ ዝኾነ ይሽፍቐልና ስለ ዝኾነ ምእንትን ካብቲ ሕማቕ ኩነታት ንርከቦ ምእንትን ላዕሊ ክሰቕለና ደልዩ ረብል ዓለሚን እዚ ኩነታት ገይርልና። ባረከላሁ ፊክ ሸኽ መሓመድ። ካልእ ሕቶ ዘለዎ ኣሎ? ኣጋጣሚ ኣትዮም ኣለዉ ብዙሓት። ሕቶ ኣለኩም? ቀልጥፉ፣ ኣብ ምዕጻው ኢና። ሕቶ ዘለዎ ሰብ። ማዕለሽ፣ ካልኣይ ሕቶ ከዓ ኤሪኮል ንደግሞም ኣለና። መርሓባ። ካልኣይቲ ሕቶይ ከዓ ብዛዕባ ናይ ዘካትን ሰደቓ ምሃብን እንታይ ፍልይነቱ? ደሓር ከዓ ንኣብነት ሕጂ ኣብዚ ኤውሮጳ ድሕር ኣለኻ፣ ዓመታት ተእትዎስ ፍሉጥ እዩ። ሕጂ ካብቲ ተእትዎ እንዲኻ ዘካት ተውፅእ። ሕጂ ክንደይ ካብ ክንደይ ድሕር ብዙሕ ኣውፂኻ ደየእተኻሉ ወይ ነቲ ነበረ ገንዘብካ እንተደይ ወሲኽካ ኣለኻ ከተውፅኣሉ ግቡእ ድዩ? እንታይ እዩ? ኣብዚ ኣብርሃለይ ጽቡቅ ጌርካ ሸኽና። ሰላም ዓለይኩም። ዓላ ኩሊ ሓል እንታይ ኣሎ ምስለካ፣ ጉዳይ ናይ ዘካት ድኾነ ኣይኮነን ዘካት ዘውፅእ፣ ወድኾነ ገንዘብ ኣይኮንካን ዘካት ተውፅኣሉ። ዑለማ ከምቲ ናይ ሸሪዓ ጉዳይ ኣብሪሆሙልና እዮም። ኢልካ ዘካት መዓስ እዩ ዝግብኣካ? ክልተ ሸርጢ ኣለዎ። እዚአን ኣስተውዕል፣ ክልተ ሸርጢ ኣለዎ። ቀዳማይ ሸርጢ እቲ ገንዘብ ዘሎ ኮይኑ፣ ወርቂ ተኾይኑ፣ ብሩር ተኾይኑ፣ ናይ ዘራእቲ ተኾይኑ፣ ናይ በሂመት ኣልኣንዓም፣ ያኒ ኣባጊዕ፣ ኣጣል፣ ኣግማል፣ ኣብዑር እንድሕር ኮይኑ፣ ኩሉ እዚ ኢልካ ዓቐን ዝበፅሓሉ ኣለዎ። ዓቐን ኣለዎ። ያኒ ኣነ እንድሕር 200 ሪያል ኣለዋኒ ኣብ ባንኪ ኣቐሚጠየን፣ ዓመት ከውፅኣለን ድየ? ኣይውፅኣለን እየ። ሊኣኑ ኣብ ዓቐን ናይ ዘካት ኣይበፅሓን። ኣይበፅሐን። ዓቐን ኣለዎ። ሕጂ ርኢኻ ዳኢመን ንዑለማእ ወይ ነቶም ፍልጠት ዘለዎም ኣብዚ ጉዳይ ዓቐን ናይዚ ዓመት እዚ ክንደይ እዩ ትብሎም። ሕጂ እስኻ ምናልባት 5000 ዩሮ ኣብ ባንኪ ኣቐሚጥካ ኣለኻ። እዘን 5000 ዩሮ ሕጂ ኣብዚ ዓመት እዚ ዓቐን ናይ ዘካት ድየን ኢልካ ትሓትት። እወ ተኢሎምኻ ሽዑ እንታይ ትገብር? ዓመት ምስ ሓለፈ፣ ጠብዓን ዓመት ምስ ሓለፈ እዩ። ሕጂ እንድሕር ወርሒ ረመዳን እዛ ዓመት እዚኣ እንድሕር ኣቐሚጥካ 5000 ዩሮ፣ ንዓመታ ወርሒ ረመዳን ዘካት ክግበአን እንድዩ? 2.25 ካብ ሚእቲ ተውፅኣለን። 2.25 ካብ ሚእቲ ተውፅኣለን። ስለዚ እቲ ኣነ ሕጂ ደሞዝ ዝወስድ፣ ሕጂ እቲ ደሞዝ ዝወስዶ ግዛ ኸራይ ይኸፍለሉ፣ ናይ ደቀይ ተኣሽሙ፣ ናይ ብልዒ፣ ናይ ክዳን፣ ናይ ገለ ይኸፍል፣ ዝተርፍ የለን። ሕጂ ነዚ ዘካት ክወፆ ድዩ? ኣይወፆን እዩ። ርኢኻ ኣለኻ? ግን እንድሕር የብል የዋህልል ኮይነ፣ እቲ ዘዋህልሎ ኣነ ሕጂ ይሪኦ። እንድሕር ናይ ዓቐን ዘካት ንሕር በፂሑ የውፃሉ፣ እንድሕር ዓቐን ዘካት ዘይበፅሐ ኣይውፃሉን እየ። ሕራይ ኢልካ ኣነ ሕጂ እዛ ወርሒ እዚኣ 5000 ዩሮ ኣቕሚጠ ኣለኹ። ድሕሪ 6 ወርሒ ድማ 2000 ዩሮ ወሲኸለን። ሕጂ ነዘን 7 ወርሒ 7000 ዲ ከውፅኣለን? ላ፣ ናይተን 5000 ጥራሕ ኢኻ ተውፅእ። ግን እቲ ግዜ ናይተን 2000 ዝሓወስካሉ ግዜ ክመፅእ ከሎ፣ ሽዑ ምዘን 7000 ተቢለን ዘለዋ ሽዑ ክተውፅኣለን ሽዑ የብለካ። እዚ ጠብዓን ብዙሕ ተኣሽሙ እዩ ዘለዎ፣ ብዙሕ ጨናፍር እዩ ዘለዎ። ግን ብሓፂሩ ክልተ ሸርጢ ኣለዎ። ቀዳማይ ዓቐን ናይ ዘካት ክበፅሕ ኣለዎ። ካልኣይ ዓመት ክገብር ኣለዎ። እንድሕር እዘን ክልተ ሸርጢ ተቢለን ተረኺበን ዘካት ክወፅእ ኣለዎ። ባረከላሁ ፊክ። ካልኦት ኣለኹም? ኣብ ሕቶ ዘለዎ ሰብ፣ ሕቶ ዘለዎም? ጠይብ፣ ሕቶ የብሎምን። ባረከላሁ ፊክ ሸኽ መሓመድ። ወዲኡ ግዜ እኪልና ዲና? እዋ፣ መደብ ከዓ ስለ ዘሎ ካልእ። ወይኩምና። ማለሽ መወዳእታ ኣነ ከይዳጋግሞ ከይኮልፎ ሕቶ ከይህልዎም ኢለ፣ ማለሽ ሸኽና ምስ ስያም ብዙሕ ሓትኩማ። ወላና ንሕና እኳ ደሓን እዩ፣ በስ እንታይ ኣሎ ምስለካ፣ ፕሮግራም ስለ ዘሎ የብሉና፣ ይፀቕጡና እዮም ዘለዉ። ትፈደል። ናይ መጨረሻ ደሓን ክንገብራ እዚኣ። ክንጥቀመላ ደልና እዚኣ ረኺብና ይኮን። መርሓባ፣ መርሓባ። ኢንሻኣላህ። ሳልሳይ እዚ ናይ ክስታይ ናይ ሓጅ ወይ ናይ ዑምራ ክተብል ከለኻ ሲ ስድራኻ ንኣብነት በጋጣሚ ድሕር ዘይከዱ ቅድሚኦም ክትኸይድ ኣለካ ዋላ እንታይ ቅድም ስድራ ክሰዶም ኣለካ ዑምራ? እስኪ ድገማ፣ እንታይ ኢልካ? ስድራ ሕጂ መስኡልያ በዚ ድሕር ረኺብካ ሕጂ ቀዲምካ እዮም ክትኸይድ ትኽእል ዲኻ? ናይ ነብስኻ ዳ ቅድም ስድራ ክገብሩ ኣለዎም ድሕር ግቡኡ? እወ፣ ናቶም ኩነታት እንድሕር ኣማሊእካሎም፣ ናይ ስንቂ፣ ናይ ብልዖም፣ ናይ ኩነታቶም ኩሉ እንድሕር ኣዘጋጂኻሎም፣ ንበይንኻ ክትከይድ ወላ ሓንቲ የሸግር ኣይኮነን። እዚ ተኣሽሙ እዩ፣ ናይ ስርዓት ባዕልኻ ትገብሮ እዩ። ንስኻ ሓደ ግዜ ናይ ዝሞቱ ገለ ከይከውን። ላ፣ ስድራ ቤቱ፣ ኣህሊ ቤቱ ከምኡ ማለትካ እንድዩ? ሰበይትኻ፣ ደቅኻ ወይ ወለድኻ ከምኡ ማለትካ ድዩ? ወለደይ ከምኡ ማለት እየ። ሕጂ ከምዚ ንዖም እንደ ሕጂ ቅድም ክትሕግዞም ንዖም ዶ ኣለካ ዋላ ቀዲምካ ምስ ኣይጠዓመን ብኡ? ወለድኻ ኣለዉ ኣብዚ? ኣጋጣሚ ዕድል ትረክብ ኢኻ ኣብዚ። እወ፣ እዚ ይሓስረልካ። እዚ እንታይ ይመስለካ? እዚ ቀንዲ ሓላፍነት ናይ ነብስኻ እዩ። ርኢኻ ኣለኻ? እንተተኻኢሉ ብሓንሳእ ክትሕጅጁ ጽቡቕ። እንተደይተኻኢሉ እቲ ክእለትካ፣ እቲ ዓቐንካ እንድሕር ናይ ነብስኻ ጥራሕ ኮይኑ፣ በይንኻ ጥራሕ ክትሕጅጅ ትኽእል ኢኻ፣ ዋላ ሓንቲ ሽግር ኣይኮነን። ኣብኣ ከለኻ ሸኽ መሓመድ፣ ናይ ዝሞቱ ማለት ሕጂ ኣቦኻን ኣዴኻን ሞይቶም ማለት ናቶም ክትገብረሎም ተኾንካስ ኣቐዲምካ ንስኻ ናይ ነብስኻ ክትገብር እወ፣ ኣለካ። ናይ ካልእ ሰብ ክትሕጅጅ ተኾንካ፣ እሱ ከምኡ ይኮነን ዝብል ኣሎ። እወ፣ ተወሳኺ ንዓቶም ማለት እዩ። ክትሕጅጆም እዩ ዝብል ኣሎ። ላኪን ያኒ መሰለ ኣነ ንወላዲየይ ክሕጅጀሉ ደልየ፣ ቅድም ኣነ ነብሰይ ክሕጅጅ ኣለኒ። ርኢኻ ኣለኻ? ቀንዲ ብኣይ ክጅምር ኣለኒ፣ ብድሕሪኡ ንኻልእ፣ ሰዋእን ወላዲ ይኩን ወላ ካልእ ኮይኑ። ስለዚ ብነብስኻ ኢኻ ትጅምር። ስለዚ ወላ እቲ ወላዲ ሕጂ ብህይወት ክህልው ኣለዎን ክህልው የብሉን ጸገም የብሉን ማለት፣ ወላ ህሉ ብህይወቱ ክትገብረሉ ትኽእል ኢኻ። ኣይ፣ ጠብዓን። እወ፣ እንድሕር ዘይክእል ኮይኑ ዶ? እወ። እወ። ሙምኪን። እንሻላህ ተረዲኣትካ ክትከውን ሃፒ። ተረዲኣትካ ኣላ ሃፒ? ኦኬ። ጠይብ፣ ሽኩረን ኩላትኩም፣ ባረከላሁ ፊኩም። ናይ ሎማዓንቲ በዚ ወዲእና ኣለና። እወ፣ ወላሂ ሕጂ ወድኡ ስለ ዝበሉና ሓሙስ ኣለና ሃፒ። ዝኾነ ሰብ ክመጽእ ክእል እዩ ሓሙስ፣ እንሻኣላህ። ሓሙስ ስለ ዘለና፣ ሓሙስ እውን ከምዚ ክትመጽእ ትኽእል ኢኻ፣ ድሕሪ ጽባሕ ማለት እዩ። ሰዓት 3 ብናይ ኤርትራ ኣቆጻጽራ ኣብዚ ኣለና ማለት እዩ። ባረከላሁ ፊክ። ሕቶ ዘለኩም ኣቐድም ኣቢልኩም እትው ኢልኩም ክትሓቱ ጽቡቕ እዩ፣ ግዜ ካብ ከይከደ ከሎ ማለት እዩ። ስለዚ ናይ ሎማዓንቲ ግን በታ ዝነበረትና ሰዓት፣ እወ፣ ብናይ ኤርትራ ኣቆጻጽራ ሰዓት 3 ክኸውን ኣሎ ማለት እዩ። እንሻኣላህ ርኢኻ በቲ ናይ ዓድኻ፣ ድሕሪ ጽባሕ ማለት እዩ። ሓሙስን ሶኒን ኩሉ ግዜ ኣለና ኣብዚ ረመዳን። ባረከላሁ ፊኩም። ጀዛከላሁ ኸይር ኩላትኩም ማለት እዩ። ኣብ ዘለኹም፣ ነዚ ትከታተሉ ዘለኹም ብጣዕሚ እንዳመስገና፣ ከምኡ እውን ንሸኽ መሓመድ ነመስግነካ። ባረከላሁ። እንሻኣላህ ዝመጽእ ዘሎ ሓሙስ እውን ክንቅጽሎ ሰዓት 3 ብኢዝኒላህ። ንኩላትኩም ጽቡቕ እንዳተተምነኹ ዝመጽእ ዘሎ ሰሙን፣ ኣይመን ዝመጽእ ዘሎ ሓሙስ ክሳብ ንራኸብ ደሓን ኩኑ። ኣሰላሙ ዓለይኩም ወረሕመቱላሂ ወበረካቱ። ወዓለይኩም ሰላም።